ዝሩ ዋንዳ 2013 ትማል ቀዳማይ መድረኹ ኣካይዱ ኣሎ ኣብዚ ውድድር እዚ ድማ ኣባል ክለብ ኣስቤኮ መትከል እዮ ብሓያል ተወዳዳርነት ብምርኣይ ካልኣይ ደረጃ ሒዙ ንዝርዝሩ ኣማኒኤል ኣልኣዛር ዘዳልዎ ጸብጻብ ይስዕብ ቀዳማይ መድረኽ ዝሩዋንዳ 2013 ሶኒ 18 ሕዳር ብ129 ነጥቢ 9 ኪሎ ሜትር ኣብ ዝቐጸለሉ ደቡብ ኣፍሪካውያን ፕሮፌሽናላት ተቐዳድምቲ ነቲ መድረኽ ዓብሊሎሞ ይኹን እምበር ኤርትራዊ ወዲ 20 ዓመት ኣባል ክለብ ኣስፔኮ መትከል እዮ ብሓያል ተወዳዳርነት ብምርኣይ ካልኣይ ደረጃ ሒዙ ብምፍጻም ብሉፅ ውፅኢት ኣመዝጊቡ ነዚ ውድድር ደቡብ ኣፍሪካዊ ጄ ቶምሰን 3:12 ክዕወተሉ እንከሎ መትከል እዮብ 7 ካልኢታት ጥራይ ዶንጊኡ ካልኣይ ተርታ ሒዙ ካልእ ደቡብ ኣፍሪካዊ ኣብ ዓለምለኻዊ ውድድር ቅርድ ምሽክለታ ናይ ትሕቲ 23 ዓመት ካልኣይ ደረጃ ዝሓዘ ሜንት ጆስ ልዊዝ ድማ ብተመሳሳሊ ግዜ ናይ መትከል ሳልሳይ ተርታ ሒዙ ራብዓይ ኬንያዊ ጆን ኒጆርጅ 9 ካልኢታት ዶንጊ ኣትዩ ሓምሻይ ደቡብ ኣፍሪካዊ ዳይላን ንበይኑ 23 ካልኢት ድሒሩ ክኣት እንከሎ ብርክት ዝበሉ ተቐዳድምቲ ሒዛ 1:23 ካልኢትን ድሒ ካብ ዝመፀት ጉጅለ ድማ ኤርትራዊ ኣሮን ደብረፅዮን 7ይ ደረጃ በረኸት የማነ ድማ መበል 14 ትርታ ሒዞም ውድድሮም ፈጺሞም ካልኣይ ደረጃ ዝሓዘ ተቐዳዳማይ ክለብ ኣስፔኮ መትከል እዮ ብሉፅ ሓኳር ዓቐብ ብምዃን ብ12 ነጥቢ ኣብ ውድድር ኣንበሳ ዓቐብ ይመርሕ ኣሎ በረኸት የማነ ድማ ብ3 ነጥቢ 5ይ ተርታ ሒዙ ይርከብ ዕውድ ዝውድድር ደቡብ ኣፍሪካዊ ጄ ቶምሰን ሎም ዓመት ምስ ዓባይ ክለብ ኤምቲኤን ብምዃን ኣብ ዓበይቲ ኤሮጳውያን ውድድራት ኣምስታፍ ፅንሐ ተቐዳዳማይ ኮይኑ ሻምፒዮን ሃገረ ደቡብ ኣፍሪቃ 2013 ድማ እዩ ንሱ ነዚ ናይ ሎሚ ዓወቱ ኣብዚ ዓመት ካብ ዝመዝገቦም ውፅኢታት እቲ ዝበለፀ ክብል ገሊፅዎ ኣሎ ጄ ቶምሰን ኣብ ውድድር ግዜ ማለት ክሮኖሜተር ካብ ቀዳማይ ደረጃ ዝሓዘ ሩዋንዳዊ 4 ካልኢታት ጥራይ ድሒሩ 4ይ ደረጃ ሒዙ ብምንባሩ በዚ ሎሚ ዘመዝገበ ውፅኢት ብውህልል ግዜ መሪሕነት ዝሩዋንዳ ብምሓዝ ብጫ ማልያ ለቢሱ ኣብ ካልኣይ መድረኽ 150 ኪሎ ሜትር ክወዳደር እዩ ውህልል ግዜ ማለት ጀነራል ክላሲፊኬሽን ዝውድድር ምስ ንከታተል ደቡብ ኣፍሪካዊ ጄ ቶምሰን 3:16 ክመርሐ ንከሎ ወዲ ጋንቲኡን ወዲ ሃገሩን ሜንት ጆስ ልዊስ 2 ካልኢት ጥራይ ድሒሩ ካልኣይ ኣባል ሃገራዊት ጋንታ ደቡብ ኣፍሪቃ ዳይል 6 ካልኢት ድሒሩ ሳልሳይ ኤርትራዊ መትከል እዮብ ድማ ካብ መራሒ 10 ካልኢት ድሒሩ 4ይ ደረጃ ሒዙሎም ኣሮን ደብረፅንን በረኸት የማንን ድማ ካብ መራሒ ጄ ቶምሰን ብ1:45 ካልኢትን ድሒሮም መበል 14:18 ደረጃ ሒዞም ኣለው ክለብ ኣስፔኮ ንክለብ ኤምቲኤንን ሃገራዊት ጋንታ ደቡብ ኣፍሪቃን ተኸቲላ ብውህልል ግዜ 5 ተቐዳድምታ ካብ 16 ጋንታት ኣብ ሳልሳይ ተርታ ተሰሪዐላ